ውቅያኖስ ትፈልጦ ዶ? እዋ። ዝኾነ በቃ ብውቅያኖስ ጌርካ ኩሉ ትረኽበን ትኽእላ። ፕራንክ ገይሮም ነይሮም ዶ? ፕራንክ ገይሮም። እዋ። ዳዳ ይበሃል። እዋ። ኣነ እየ። Oh my God. ሰፈይ! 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 What's up, my family? ከመይ ቀኒኹም? ጸጋ ጥዕናኹም ገለ ኩሉ ሰላም ኩሉ ሓሪፍ ኣለና ኣለና፣ እግዚኣብሔር ዝተመሰገነ ይኹን። ሎማዓንቲ ፍልይ ብዝበለ ብክልተ ፕራንክ ሪኣክት ክንገብር ተመሊስና መጺና ኣለና። ድማ እቲ ሓደ ሰልጠነ ተፈታዊ ቶልክ ሾው እንትኸውን፣ እቲ ሓንቲ ድማ ሰብለ ማጋልዋ ለለየ ለለውማ ለለየ ለለውማ እያ ትኸውን ዘላ። እዞም ክልተ ሰባት ፕራንክ ዝገበረና ድማ ከምቲ ልሙድ ብዙሓት ኣርቲስታት ፕራንክ ብምግባር ዝፍለጥ ያዳ ቱብ ዓብዪ ዩቱበር እዩ፣ ታለንትድ ዝኾነ ወዲ። ያዳ ኣብ ልዕሊኻ ዓብዪ ኣኽብሮት ኣለና። ነዞም ዝሰራሕካዮም ድማ ላይክ ሳብስክራይብ ግበሩሉ ነዞም ክልተ ስራሕቱ። ሕጂ ክቡራትን ክቡራን ተኸታተልትና ከምቲ ልሙድ ኩሉ ግዜ ንብሎ ክሳብ መጨረሻ ምሳና ጽንሑ። ጀምር ዶ? Let's go! ሰፈይ! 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 ወሃ! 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 ክቡራትን ክቡራን ተኸታተልቲ ነዘን ክልተ ቪድዮ ንሪአን ዘለና ሙሉእ ትሕዝቶ ኣብ ያዳ ቱብ ዘለኩም ከድኩም ላይክ ሳብስክራይብ ግበርዎ። ብዓብዩ ከዓ ረእዩሉ። ሕራይ እሺ፣ VPN ወሊዕኹም ተኽኢልኩም VPN ወሊዕኹም ረኣዩሉ። ያው ፕሮሞሽን እያ እዚኣ ብዓቕማ። ማን ይላል ያ። Let's go! ንኸይድ እሺ። ያዳ ፕራንክ ኮፒራይት ግን ሓደራ ኮፒ። ያዳ let's go! ንሰልጠነ ግርማይ ፕራንክ ክንገብሮ ኢና። መርሓባ። ናይ ሎማዓንቲ ፕራንክና ኣዝዩ ፍልይ ዝበለ እዩ። ፍልይ ዘብሎ ድማ ያዳ ኮይነ ዘይኮንኩስ ኑርሑሴን እየ ክኾን። ማለት እውን ቅድሚ ሕዚ ልዕሊ ክልተ ግዜ ናተይ ቪድዮ ወሲዱ ሪኣክሽን ስለ ዝሰርሐሉ ክፈልጠኒ ይኽእል ኢለ ኣከዳድናይ ቀይረ ኣለኹ። እሺ። ቆቢዕ እውን ክውስኸሉ እየ። ከምኡ እውን ዓይነ ስውር ኮይነ መነፀር ክገብር እየ። ብድሕሪኡ ኣነ ክሕግዝ ይደሊ እየ ኢለ ምስ ሰበይተይ ኮይንና ክንረኽቦ ኢና። ሕራይ። ሰበይተይ ድማ ኣብ ልዕለይ ቺት ትገብር እያ ወይ ድማ ምስ ካሊእ ወዲ ክትሰዓዓም እያ። ሽዑ እቲ ሓቂ ክነግረኒ ድዩስ ኣይነግረንን? ቁሩብ ክነደናግሮ ኢና። እዛ ቆልዓ ኣይትኾነካን እንድሕር ደኣ ኢሉ ክበኣሶ እየ። እንድሕር ደኣ ኣቕልል ኣቢሉ ሓሊፍዎ ድማ ክልተ ሰባት መጺኦም፣ "እዚ ወዲ እዚ ዓይነ ስውር ኣይኮነን፣ ክቐትለካ እዩ ተላኢኹ" ክብል እዩ። መነጸረይ ከውጽእዎ እዮም ብሓይሊ ብድሕሪኡ። ኧረ በስመ ኣብ ብራዘር፣ ኣካቢድካ ኣሎ እታ ወዲ። ቧዕ! ኣታ ሰልጠነ ዓብዪ ሰብ እያ፣ እታ ሓደጋ፣ እታ ሓደጋ ኣፍኩስ ኣብላ እዛ ፕራንካ። እሺ ንቐጽል። እወ፣ ቅተሎ ተባሂለ ተላኢኸ እየ፣ ክቐትለካ እየ መጺአ እየ ክብሎ። ከመይ ኢሉ ይድንግጽ ይኾን? እንታይ ዓይነት ሪኣክሽን ይህልዮ? ብሓደ ንርአ። ከቢድ እዩ። ፕራንክ ወስደት። እሺ። ሰላም። ደሓን ዶ? ሰላም። ጽቡቕ። ሰልጠነ? እወ። ዋይ ዝሓወይ፣ ሰላም ዶ? ከመይ ኣለኻ? ከመይ ኣለኻ? መስገን ኣምላኽ። እንታይ ይመስገን። ጽቡቕ፣ ጽቡቕ። ጽቡቕ። ኣለኺ ዶ? ኣለኹ። ከመይ ከ? ሰላም ኢና። ክድና ደሊና ነይሩና፣ ሓንቲ ግዜ ክትናገሩ ይቅርታ። እሺ። ንስኻ ባዕልኻ ኢኻ ወዶ? እወ። እወ፣ እወ፣ እወ። ዓይነ ስውር ኢኻ ዲኻ? ባዕሉ ድዩ? እሱ ባዕሉ እዩ። ሰልጠነ ሓወይ። እወ። ከመይ ኣለኻ? ሰላም ኢና። ኑርሑሴን ይበሃል። ጽቡቕ። ብጣዕሚ፣ ብጣዕሚ ማለት ካብቶም ብጣዕሚ ዝፈትወኻ ንዓኻ እየ ኣነ። ዋላ ኣነ እውን። ተዳኒ ካብ ቀደም ማለት እዩ። ንዓና ማለት ኣነ ፍቅሪ ጎነይ ብኣደይ ኤርትራዊት እየ። በቦይ ድማ ትግራይ ማለት እዩ። ካብ ቀደም እየ ዝፈትወካ። ሰለስተ ወርሒ እየ። ተዳኒ ኩሉ ሰዓት ሰምዐካ ማለት እዩ። ተፈታዊ ቶክ ሾው ድን ማለት እዩ። እወ። ተዳኒ እወ። ብኸቲ መጠን ንዓኻ እንታይ ስምዖ ከሎ ሕዚ ብጣዕሚ ስለ ዝፈትወካ ኣብኡ ኣቸ ሽዱሽተ እዚ ኮን ኣብዚ ታሪኽ ትናገር፣ ትዝደልኻዮ እንዶ ተናገር። እሺ፣ ብዙሕ ግዜ ክነግሮ እየ እኮ። ሰባት ደው ቢሉ ይጽበዩካ ዘሎ። ምኽንያቱ ንዑ ዝመረጽኮ ቆይ፣ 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 ቆይ። እዞም ጠጠው ኢሎም እኒአው ሰባት ናይ ድሕንነት ድዮም እኒአው? ሓቂ እዩ። ኣብ ትግራይ ከቢድ እኒኦ ኩሉ ነገር። ንቐጽል። ምኽንያት ከ የርድኦ ኣለኹ። ብቻ ገዛ እኒኦ። እወ። ንሳ ብሽመይ ግን ብራዘር ካሜራ ግን ሸፊኑካ እዩ እኒሄ የሌለ ምስሩ። ኧረ ባክግራውንድ ብራዘር፣ ኣታ፣ ኣታ፣ መዓኮሩ። እሺ፣ እሺ፣ ይቅርታ ግን እዛ መዓኮር ምባል እያ። ኤኒወይ፣ ደሓን ሰልጠነ ምዃኑ ፈሊጥና ኣለና፣ ግን ቦዲጋርድ ሓውዋ፣ እታ ዘረባ እኮ ሓፂር፣ ማን ቦዲጋርድ ግን የሌለም ሸፊኑካ እኒሄ። ነይራትና። እወ። ችግር የብሉን፣ ብሽማ ክገብረልና ወሲንና ኢና። እወ። ካብኡ ግን ኣነ ኤርትራዊ ተጋሩ ክሕግዝ ደሊ፣ ተረዲእኻ? እወ። ኩሉ ሰብ ሌባ እዩ። ቅርሺ ወሲዱ ይሰርቀካ፣ ተረዲእኻ? እወ። ክንደይ ግዜ ሓጊዘ ግን ናብኦም በፂሐ ሰሚዐ ማለት እዩ። እወ። ሕዚ ንስኻ ምስኣ ኮይንኩም ትሕግዙ እየ። ንሳ ብዙሕ ደስ የብላ ከምኡታት ግን እወ። ጨካን ኮይና ዘይኮነስ ሰብ ሲ ሕማቕ ዝሓስበና እዩ፣ ተረዲእኻ? እወ። ሓንቲ ግዜ ሽንቲ ቤት በፂኻ። ማን ግን ድምፂ ኣዋፃፅኣ ምናምን ዶ ትሪኢ ኣለኹም? ሓቂ እኮ መሲልዎ። ፕራንክ ምዃኑ ንባዕለይ ረሲዐ ማን እዩ። ክሓዝን ጀሚረ። ማን። እሺ፣ ፍቕረይ። ተረዲእኻኒ ሕዚ? ኣነ እዚኣ ከመይ ዝበለት ቆልዓ እንተሪኢኻኒ፣ ሰራሕተኛ ንባዕሉ ከእቱ ኢላስ ኣይትእቱ ባዕለይ እየ ኢላ ሰዓት ከናኸነኒ ማለት እዩ። ተረዲእኻኒ? ኩሉ ነገር ሰዓት ይሕግዘኒ። እንታይ ይገብረለካ? ኪስ። ወይ ጉድ። ያበደ ፕራንክ ከም ዝኸውን ተስፋ ንገብር። ሕዚ ሓወይ ግን ኣነ ማለት ተዝኽእል ምቐተልክዎ ማለት እዩ። ብፍቕረይስ ከመይ ገይረ ይኣቱ? ሓቀይ ዶ? እወ። ንስኻ ከመይ ትሕግዘኒ ትኽእል? እንዴ፣ ንፅጉማት ዲኻ ትሕግዝ ደሊኻ? ንሳ ትሕግዝ፣ ኣነ ክወስድ እናትላ ባዕለይ ክሕግዝ እያ እንትብላ። ግን እቲ ቅርሺ ንሳ ማለት ኣነ ተረዲእኻኒ ክባ እየ። ካብኡ ግን ካብኣ ቢያንስ 2፣ 3 ሚልዮን ወላ 5 ሚልዮን ትሕግዘካ እያ። ንዓኻስ ማለት ነቶም ሰባት ተብፅሕሲ ኣይትነዓቕ እዩ ወላ። እወ። ሕጂ ከምኡ እንድሕሪ ክትብል ኮይና፣ ንዓ ዝረአ እቲ ገንዘብ ኣበይ ከም ዝወዓለ ኣብቲ ዝብጻሕ ነዞም ዝሕገዙ ምስ ሓገዝኩ ብቪድዮ ገይረ ንሳ እውን ከም ትሪኦ ክገብሮ እኽእል እየ። ክንደይ ኣበይ በጺሑ ከምቲ ኩሉ ግዜ ዝገብሮ፣ ኤርትራውያን ስደተኛታት ኣለዉ፣ ተጋሩ ከዓ ከምኡ ኣብዚ ኣለዉ ማለት እዩ፣ ዝሕገዙ። ከምኡ ክገብር እኽእል እየ እንድሕሪ ፍቓደኛ ኮይንካ፣ ንሳ እውን ፍቓደኛ እንተኮይና ማለት እዩ። ጽቡቕ። ቴሌፎነይ ክህበካ እየ፣ ባዕልኻ ትድውለለይ። ቴሌፎነይ ይህበካ ኣነ። ትድውለለይ እሞ ምሳኣ ከዓ ኮይንኩም እቲ ዝግበር እንድሕር ደኣ ብመንገደይ ክገብሮ እንተኢልካ ኣብዚ ናብ መን ገንዘብ ከም ዘሕልፍዎ ይነግረኩም። ሰብ ከዓ ምስ በሎ እቲ ዝሕገዝ ኩሉ ብቪድዮ ገይረ ከዓ ኣነ ከዓ ከምቲ ኩሉ ግዜ ዝገብሮ ከም ዝቃላሕ ይገብሮ ማለት እዩ። ለባም ድኻ ደኣ። ሕጂ ምናልባት ግዜ ሓፂር ስለ ዘሎ ዝብል ዘሎ ተረዲእኪ ኣለኹ እንተ ካብቲ ዘለኒ ገንዘብ ሲ ንኤርትራውያን ስደተኛታት ንከምኡ ከዓ ንተጋሩ ፅጉማት ክሕግዝ ይደሊ እየ። ሕጂ እንታይ እዩ? ብቻ ኣቅሙ ብዙሕ ኣይኮነትን፣ ይቅርታ ደኣ እምበር። ኣቅሙ ብዙሕ ኣይኮነትን። ንስኻ ትገብሮ ይደሊ፣ ንእሽተይ። እንታይ እዩ ንዓልካ ጥዕናኻ ዘይፈለጥካ መዓስ ከም ትመውት ስኻ ብዛዕባ ንስተዋግዕ ትኽክል ድዩ? እንታይ ኢልካ? ኧረ በስመ ኣብ፣ መዓስ ከም ትመውት። ማን። እሺ። እንታይ ክስምዖ ይኽእል ግን ከምኡ ክትብሎ ከላ? ግን እየ ዘልካኒ። ኣብ ቅድሚ ሰብ እሞ እንታይ ክብል ኮይነ? ኣብ ቅድሚ ሰብ ግዛዕ ምዛሕ ኣይኮነን። ከጉን ኢልካኒ ግን ኮይነ ኢኻ፣ እንታይ ኢኻ ደሊኻ ንገረኒ። ንስኻ ለባም ሰብ ኢኻ። እዚ ንዓ ይኣምና እየ። ስለዚ ኣምና መሲልዋ ጨቃጨቅ ኣላ። ምጭቕጫቕ ኣይኮነን እዩ ዝሓወይ፣ ይቅርታ ሰልጠነ። ብዙሕ ግዜ ይነግረኒ እየ ስለ ንባዕልኻ ግን። እወ። ሕጂስ ኣነ እንዳሃለኹ ብህይወትስ ንእንትና ከም ዝገብረለይ፣ ንእንትና ከም ዝገብረለይ፣ ኣነ እኳ ዓይነት ስውር እዚ እዩ ዘይበለስ፣ እወ፣ ምስኡ እየ ዘለኹ። እንታይ እዩ ዝብል ዘሎ ይመስለኪ? እቲ ብመንገደይ ዝግበር ምትሕግጋዝ ሓገዛት ኩሉ ሲ ስለ ደስ ዝብለኒ፣ ንተጋሩን ንኤርትራውያን ንጽጉማት ክትሕግዘለይ ይደሊ እየ እዩ ዝብል ዘሎ። ጸገም ኣለዎ ድዩ ምሕጋዝ? ከምኡ እንታይ ኖ፣ ምሕጋዝ ጸገም ኣለዎ ኣይበልኩን፣ ግን ኣነ እኒኦኹ ኦረዲ ክትገብሮ ዝግበአካ ኩሉ ይሃፍካ እየ ተዘዋዊርካዮስ ኣነ ከመሓዳድረልካ ትኽእል እየ። ኖ፣ ኖ፣ እቲ ገንዘቡ ተመሓዳድረሉ ትኽእል ኢኻ ምስኡ፣ እቲ ያዳ ሓወይ፣ ኣብዚኣ ግን ሓንቲ ምኽሪ እንታይ ክበካ መሲልካ፣ ናይ ድምፂ ረብሻ ብጣዕሚ እኒአዎ። ማይክ ተድልየካ ኣላ ብሓቂ። ማይክ። ገዝ ግን ወላ ናቱ ሓደ ሰብ እዮም፣ ኣይ ቲንክ ሶ እኒኦ እስኻ። ከፈል ወለለይ መስማት ሃልዮም ንዋጋ። ኣይ ጸገም የለን፣ ንሶም ኣይሰማዕን ዘለዉ ማለት ሓለውቲ ምሳይ ዝኸዱ እዮም። ምሳይ ዝኸዱ ኮፍ ይበሉ እሞ ንዋጋዕ ኩለና። እወ። ካብኡ ንወስን። ዓይነ ስውር እየ እንደ ከመይ ጌርካ ደኣ ትርእዮም ኣለኻ? ማን፣ እዚኣ ሰልጠነ ኣምሊጣ ኣካል ኣብ ዙሮ። ዓይነ ስውር እናበለካስ ኮፍ በሉ። ዳህና ካልእ ዝዓቢ ጉዳይ ስለ ዘየለ ማለት እዩ። እንታይ ክትሕግዝ ዲኻ ደሊኻስ፣ እንታይ ኢኻ ደሊኻ? ኣይተረደአንን ኣነ። ሕጂ እሱ እንታይ መስለኪ ክብርቲ ሓብተይ፣ እንድሕር ክሕግዝ እየ ደልዩ ኢሉ ሲ ብመንገዲ ዝበሃል እንተ ንሱ ተሓጊዞም ኣይተሓገዙን እዩ ዘገድስ እምበሪ፣ ድሕር ደኣ ጽጉማት ሲ ንሕግዞም ሰባት ኣለዉ። ንሱ ተዝደልስ ንዓይ ዘይነግረኒ፣ ምስኡ ነይረ ኢለ እኮ እየ። ኣብ ቅድሚ ክንዲ ይዛረብ ዘሎ፣ ሓቢኡ እኮ ኣይኮነን ይዛረብ ዘሎ። ሕጂ እንታይ እዩ? ናባኻ መፂኡ ሕጂ ዝናገር ዘሎስ ንምንታይ ኣይተረደአኒ? ሕጂ ካልእ ምኽንያት ለለዎ ይመስለኒ ነይሩ ካብ መጀመርያ። እወ፣ ደሓን እዩ። ሕጂ ስለ በዓልቲ ቤት እንድሕር ኣሽሙ ትኾኒ። እንታይ መስለኪ? እሱ ሰብ እንድሕር ኮይኑ፣ ወዲ ሰብ ኣብ ዓለም ነባሪ ኣይኮነን። ጽባሕ ትመውት ትኽእል ገለ ገለ። ኣብቲ ኣትኹን ፍቕሪ፣ ኣብቲ ኹን ድማ ኣነ ከዋግዖ በይነ። ኣብቲ ኹን። ካልእ ቦታ ዝትኾን ከም ዝሪኣ ዘለኹ ንምሕጋዝ ድልውቲ ትመስለኒ ከም ንሳ ማለት እዩ። እቲ ንዓይ ዝምልከታ ንዓ ትህባ፣ እቲ ንሓገዝ ዝምልከት ግን ቁፅሪ ኣነ ይህባ። ንሳ እኮ ሰለስተ ወርሒ ኮይና ንፈልጥ ግን ናተይ እኮ ትናዝ እኮ ናተይ። እሞ ስጋዕ ከምኡ ትኹን ማለት እዩ። ከምኡ ትቋፀርካ ብዙሕ ተፍቅደና። ስጋዕ ከምኡ ትቋፀርካ ጥዕይቲ ኣይኮነት እንድያ። ፅቡቅ ኣይኮነን። እሞ ኣብ ዝረኣኻያ እባ። ካብ ዝረኣኻ ደቂ ኣንስትዮ ናይ ገንዘብ ስስዐት ኣሎ። እዚ ኩላና ንፈልጦ ሓቂ እዩ። እዚ ስጋዕ ክንድኡ እንታይ መስለካ? ኣነ ክነግረካ። ማን ሓዝ ትምህርቲ ውሰድ ካብዚኣ። ካብ ዓብዪ ሰብ ትምህርቲ ውሰድ። ኣብ ገንዘብ ማለት እዩ ከምዚኣ እየ። እሺ። ትደሊ ኣብዚ ዝነብር ሰብ ክረኽበካ ክእል እዩ፣ ኣካውንቱ ማለት እየ። ብልክዕ ንዓኻ ቴሌፎኑ ኣለዋዊጠ እቲ ቪድዮ ኣበይ በፂሑ ገለኻ ከም ዝትሰምዓ ክገብራ ክእል እየ ማለት እዩ። ክንደይ ገንዘብ ኣበይ ተዋሂቡ? ኣብዚ ህፃናት ኣለዉ ዝሕገዙ፣ መዕበይ ድኻታት፣ ስደተኛታት ኣለዉ። እዚታት ክገብረልካ ክእል እየ። ቁፅረይ እንተሂበካ ክትድውለለይ ትኽእል ኣለኻ? ፅቡቅ። ሕዚ ፅባሕ ንግሆ ንወዳእ እያ ትብላ። ብሽማ ተገይሮ እምቢ ከይትብል እኮ እየ። ብሽማ ድማ ናይ ምግባር ግዴታ የብለይን። ተረዲእካኒ ዲኻ? ግዴታ የብልካን። ግን ጥዕይቲ ድያ ከመይ ገይረ ኢኻ ንስኻ ንዓና? ገራ ኣለኹ። ኣዘራርባ ግን ኣታ ወዲ ኣያ ጆኬር ብኣካሉ ማርያም። ኖ፣ ኖ፣ ኖ። እንታይ መስለካ? ጥዕይቲ ድያ? እቲ ናይ ፍቅሪ ካልእ እዩ፣ ግን ኣብቲ ገንዘብ ስስዕቲ ዘላ ኮይና ይስምዓና። ምክንያቱ ኣይ፣ ንስኻ ካሊእ ትድርበልካ እያ ትወድኒ ኣሕዋተይ። ኣሕዋተይ ካሊእ ትድርበልካ እያ ስለ ዝብሉ እዮም። ኖ፣ ኖ። ሕጂ እንታይ መስለካ? ደቂ ኣንስትዮ ኣብ ገንዘብ ክትጥንቀቕ ኣለካ እየ ዝብለካ ኣነ ኩሉ ግዜ። ብሽማ ክገብሮ የለን። ጓል ኣንስተይቲ ገንዘብካ ኖ፣ ኖ፣ ኖ። ቀልጢፍካ ብሽማ ኣይትግበር። ዘድልያ ደኣ ታሽሙ ትገብር እምበር፣ ደቂ ኣንስትዮ ገንዘብ ካብ እየን፣ ካልእ ብዙሕ ነገር ከጋጥም ስለ ዝኽእል፣ ጥንቃቐ ግበር እየ ዝብለካ ኣነ ዝላበወካ ንዓኻ። ፍቕሪ እዩ። እስካ ብደንብ ዝፈልጣ ድዩ? ወ፣ ጽቡቕ። ጠቕላላ ወል እንተዘይገበርካዮ፣ ማለተይ ሲ፣ ዝኾነ ይኹን ኣነ እንተ ከምዚ ጋጢሙኒ፣ ብሽማ ኢልካ፣ ንዝኾነ ብጠበቓ ገለ ውዕል ክትገብር ትኽእል ኢኻ። ስጋዕ ብህይወት ዘለኻ ግን ገንዘብካ እያ ኢሎም። ወ፣ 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 ገንዘብ ኣይተሰጋግሮ ገንዘብካ። ገንዘበይ ብሽመይ ይገብሮ። እወ። ስለ ንዓ ዝግባእ ንስለሽ እያ በቃ። ከይትጽገም። ምሳኻ ስጋዕ ዘላ ከይትጽገም ጥራይ እምበር ገንዘብ ከይተዘዋውረላ። ኣነ ሰልጠነ ሓወይ ተኺልካ ትዛረባ እሞ ጥዕይቲ ትመስለካ ዘሎ ይመስል። ኣነ ግን ክብለካ ዝደሊ ገንዘብካ ቀልጢፍ ኢልካ ናብ ምዝውዋር ኣይትሃውኽ። እወ ዶ? እወ። ክረጋጋእ ኣለኒ። ክረጋጋእ ኣለካ። ፍቕሪ፣ ፍቕሪ ኢልካ ደቂ ኣንስትዮ ከምኡ ይኮኑ። ስለዚ ንዝኾነ ይኹን ነገር ግን ድሕሪ ክትሕግዝ ደሊኻ፣ ንሳ እውን ክትሓታ ትኽእል ኢኻ፣ ኢንሻላህ። ንኸዶ ገዛና? መጸለ። ሕጂ እንታይ ይመስለኪ? ኣለኻ ዲኻ ክዋጋዕ ንቐደም ምስ ኣኩስን እሞ? ኣነ ኣብዚኣ ቆጸራ ስለ ዘላትኒ፣ ንኣብዛ ቆጸራ ክኸይድ እየ። ድሕሪ ዝኾነ ቁጽሪ ደሊኻ ቁጽሪ ክገድፍ እኽእል እየ። ብኣካል ሕጂ ክግነካ ክንዲ ሓሙሽተ ብኣካልስ ቆጸራ ኣለኒ ኣብዚ ዓበይቲ ሰባት ሒዘ ማለት እዩ። እወ፣ ማለት ሕጂ እምበር ምስ እንታይ ጨቃጨቁ? ምስ መን ጨቃጨቁ? እንታይ ከኒ? እንታይ እዮም ጨቃጨቁ? ኖ፣ ኖ፣ ምስ፣ እንታይ መስለኪ? እንድሕር እሱ ክሕግዝ እየ ኢሉ፣ ካልእ ኹም ካልእ እቲ ናይ ምሕጋዝ ከኣ፣ ኣነ ንምንታይ ንዓይ ሰብ ዝሕበኒ ክሕግዝ? ኣቲ ዝብጻሕ ከም ዘብጽሖ ስለ ዝኣምነኒ ኣይኮነን ድዩ? ብቪድዮ ገይረ እውን የምጽኦ እየ ገለ። ሕጂ ከምዚ ማዕረ ክትኮነ ኣይትኽእልን ኢኺ። ኣፍልጦ ክህልወኪ ይክእልኒ ክንዳይ። ትርድእኒ ኣለኻ? ላይ ናብ በጽሕ ኣብ ቪድዮ ዘቃልሖ ትጋ ከምኡ ክትገብሪ ትኽእሊ ኢኺ። ሰልጠነ ሓወይ፣ እንታይ ይመስለካ? ናይ ኤርትራ ጦርነት ሲ፣ ነካል እያ ሒዛ። ኤርትራዊ እኮ ፈታዊ ኣሎ ጸላኢ ኣሎ። ኩሉ ሓደ እዩ። ሓደ ዓይነት ይልካዕን እዩ። ኣይልካዕን። ኣብ ዝኾነ ዜጋ እንታይ ኢና ንተጋሩ ንሕግዝ ኤርትራውያን ንብላ። እሺ፣ እየ ዝብለካ። ስለዚ ሓደ ኣይኮነን እዩ። ፍቕሪ ይቕድም ዘሎ። ኣብ ዝኾነ ዓዲ ሲ ኣመለኻኽታ ብዘየገድስ፣ እንታይ ፖለቲካ ትድግፍ ብዘየገድስ ፍቕሪ እዩ ወደ ኾኖ። እሺ፣ ሓቂ እዩ። ምሕጋዝ ኾነ። አዎ። ግን ኣነ ክብለካ ዝደሊ ሕጂ ንምሕጋዝ ንኻልእ ንኻልእ ክትሓገዘካ ከላ ቴሌፎን ይገድፈልካ እሞ ክትድውል ትኽእል እንዳ። ቴሌፎን ይገድፈልካ ዋትሳፕ ማለት እዩ። ክትሓገዘካ ከላ ምሳይ እንደተረዳእ ስልጣን ኣነ ኣለኹ። ስዋል እስኪ። ኖ፣ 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 ኣይኮነን። ጌጋ፣ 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 ጌጋ። ዋ፣ ዋ። ሕጂ ጌጋ፣ ጌጋ። ስማዕኒ፣ ውቅያኖስ ትፈልጦ ዶ? ዋ። ዝኾነ ፓንክ በቃ ብውቅያኖስ ጌርካ ኩሉ ክትረኽበኒ ትኽእል። ፓንክ ገይሮም ነይሮም ዶ? አ? ፓንክ ገይሮም። እወ። ያዳር ይበሃል? እወ። ኣነ እየ። Oh my God. እንታይ ኮንካ ኢኻ? ኣላባሲ ቀይረ ዘለኹ ስለ ዝፈልጠኒ እየ። ክልተ ግዜ ሰሪሓ ኣለያ ኻና ደዊለና። ምስ ኣይ፣ ሶሪ፣ ብጣዕሚ። ዓይነ ስውር እያ፣ ደንጊፀና። ና፣ ሓውና ልሞ ደሓን ተሰሚዓካ ነው። ክልተ ደቂቃ። ብጣዕሚ ኢና ንፈትወካ። ዋ፣ ኣነ ጓል ኣንስተይቲ ሓንቲ ዓይነ ስውር ሰብ ዝኣኻ፣ ደቂ ኣንስትዮ ብጣዕሚ እንታይ ሽም ዝገብሮም። ተረዲኣና? ሕጂ ክትምዝምዘካ ኣይደለኹን ኣነ። እዋ። ማለት ሽሕ ኣይፈልጣን እኮ። ጥዕቶ ዝኾነ ከምዚ። ክትምዝምዘካ ወዲ ወሲዱ ግን ክስዕማ ገለ ጠርጢርካ ዶ? ኣይ እንዴ። ወሲዱ ኣብቲ ስዒማ እዩ። ኣይስተውዓልኩን፣ ኣይፈለጥኩን። ግን እንታይ መስለካ? ኦኬ። እወ፣ ሕጂ እንታይ መስለካ? ይቅርታ ብጣዕሚ። ኖ፣ ኖ፣ ሽግር የለን። ደቂ ኣንስትዮ ኮይነን፣ ኖ፣ ዓይነ ስውር እንደ ዝሪኦ ዘለኹ። ሓሪፍ ፕራንክ እዩ። ደስ በሃሊ ብጣዕሚ። ኤኒወይ፣ ያዳ ብራዘር ከምታ ዝበልኩዋ ማለት እዩ፣ ናይ ማይክ ሽግር ኔቶ ንእሽተይ፣ እንደምንም ኢልካ ተተስተኻኸላ ይምረጽ። ንኺድ ናብ ሰብለ መጋልዋኻ። Let's go። ሰላም ፍትዋት ተኸታተልተይ፣ ኣብ ናይ ሎማዓንቲ መደብና ነታ ኣብ ኪነ ጥበብ ትግርኛ ብፍላይ ድማ ኣብ ናይ ራያ ባህሊ ምፍላጥ ዓብዪ ስራሕ ትሰርሕ ዘላ ድምፃዊት ሰብለ ካሕሳይ ኢና ፕራንክ ንገብራ። ሶሪ፣ ኣይ፣ ኣነ ኸዚ እንደ ሰብለ ሽኮር ኢኻ። ዝኾነ ወጊዕና ብዓብዩ። ናትካ ኸኣ እንታይ ኮን ትኸውን? ብዙሕ ከም ዘለኹ ኣይኩም ምፍላጥና ምስ ማዳ ለምሳሌ እስኹም ኣብ ባርዳስ። ባርዳስ ክለብ? ኦ። ብኸመይ ምፍላጥ? ኣይ ምፍላጥ ለይኮነስ ምሳስ በቃ እቲ ኣነ ናተይ ስምዒት ነግረክማ ናትካ ምሰለክ። ኣይ ብቻ ኣዋግዓ። ነዚኣ ክለካ ኣይንፋለጥ፣ ኣነስ ኣይንፋለጥ። እዚ ድንገት ንባዕሉ ተኣተለኻ እኮ ገሪሙኒ እንታይ ይኾን ይብለሽ። ወዲ ሽረ እኮ ኣጋጣሚ ኢና ዘይንፋለጥ እምበር ወዲ ሽረ ይርሓም ሽረ። ኣነ ሽረ ይኮንኩ፣ ካብ መቐለ ኢና ጋየሽ ኣጋጣሚ ማለት እዩ። 5 ደቂቃ ከዋግዓ እሞ ናታ ሓሳብ ሰሚዐ ምኻድ እዩ። ኣዋጊዐ ተረጋጊዐስ ከዋግዓ ኣለኒ ገለ እንዲ። ደሓን፣ ሕጂ ደሓን ተረጋግዓ። 5 ደቂቃ ከዋግዓ። ትኾን ኢለ። ችግር የለም። የቐንየለይ ግን ማርያም፣ ብጣዕሚ እየ ለመስግነካ። ሰብ ተምሲለ። ኣይ፣ ብጣዕሚ ተሰክፍ እዩ። ቅድሚ ኣሸንዳ ማለት ባርደስ ማለት ፕሮሰስ ቅዱስ መፅእ ነይረ። ኣዲስ ኣበባ? እወ። ኣብ መድረክ ስራሕ ነይረ። ናይ ፕራንክ ግን ማርያም ዓብዪ ሽግር እኒሄ። ኣብ ሰብ ዝበዝሖ ቤት ምግቢ ምናምንስ በቃ እቲ ሰብ ስኢሉ ማለት እዩ። ስለ ዘይሪኦ ግዲኡ ነቲ ካሜራ ሽፍን። እዋይ! ኣንተ ወይ እቲ ወዲ ብክልተ ኣእጋሩ ገይሩ ሸፊንዎን። ሕዚ ኸዓ እዚ ከብዱ። እሺ። ማለት ናይ መስተ ይርዳእኪ ምርሳን ገለ ወር ናይ ዞማይ ማለት ሓዊ ሰበይቲ። ሰበይተይስ ሓዋ። መን እዩ? ዲያስፖራ ኣሎ። ኦኬ፣ ኦኬ፣ እሺ። እሱ ሒዙ ንኸይድ ነይሩ። ሕዚ ኣነ ዘሽርፈሉ ገለና። ሕዚ 400 ምናምን ፓውንድ ነይሩ ኣይደይ። እንደገና ቅርሺ ነይሩ ገለ ሸሊመ። ብምርሳን ናይ መስተ ማለት እዩ። ኣነ። እሺ። ንማዳለ ካልእ መዓልታዎም ሸሊመ ነይረ። ምስኡ ተረዳዲና። ሕዚ እሱስ ኣብ ገዛይስ ቸጢሩ ምስ ሰበይተይ። 400 ፓውንድ ማለት ይርደልኒ። ናተይ 10,000 ገለ ዝኾን ዘበተንኮ ችግር የብሉ እዩ፣ ናይ ባዕለይ። 400 ፓውንድ ግን ምስ ተዓመለ የለስ ሞኪረ ኣነ ሰሪሐ ክኸውን ገራጅ እየ ዝሰርሕ። ዝኾነ ሞኪረ። ስኽስተ እታ ትኽእል እያ ስትመልስለይ የለን። ኣነ ዲኻ ሸሊምካኒ? እወ፣ ኣብ መድረኽ። ኣነ ሸለምካኒ፣ ሸለምካኒ። ኣነ ከምኡ ዓይነት ቅርሺ ሒዘ ከይደ ኣይፈልጥ እየ። ማለት ትኽእል ኢኺ። ወላ ወይ፣ ኖ፣ ኖ። ኖ፣ ኖ። ሓደ ኣይኮነ። ኣነ ተሸሊመ ላው እየ ሓደ ይደዮ ንኸድ፣ ሒዘ ኣይከዲና። ምናልባት እንድዒ። ንግሆ መፅእ። ኣኻ ድያ ምጥጥኻ? ኖ፣ ኖ፣ ከመይ ገይረ ክቕልድ? እዚ የሕፍር እዩ እኮ። ከምኡ ኢልካ ማለት ሸሊምካ ምስ ወዳእኻስ፣ ኣነ እኮ የሕፍር እዩ። ነዊሕ ገይረ እዩ። ግን ኣማራጭ ስለ ዝኾንኩ እየ። ሰበይቲ በቃ ተኣሲና። እቲ ሓቂ ድማ ኣነ ሽዑ ስለ ዝረኣዮ ምንም ክገብር ወይ ጠፊእኒ ትብል ነገር ብጣዕሚ ስለ ዝፈትወኪ እየ። ደርፍኺ ብጣዕሚ ልምሸኒ ተረዲኺ። ግን ናይ መስተ እየ ተራስኒ። ኣብኡ ክትዘሊ ከለኺ ኩላና ኢና ንፈትዎ ብራዘረይ። ናይ ወዲ ነገር ትፈልጢ ኢኺ። ጓል ክርኢ ከሎ ሰትዩ ገለ ድማ ዝገብሮ ይፈልጥ። ብጣዕሚ። ናስ መዓስ መዓልቲ እዩ እዚ? ኣነ ባጃጅ ምስራሕ እንትን ካልበልኩ ብዙሕ ግዜ ገብረ ኣለኹ። ቅድሚ ኣሸንዳ ሓደ ወርሒ እዩ ገለ ከምኡ። እዚ ሞኪረ ኣነ እኮ ክመልስ፣ ግን ናይ ገዛ ክራይ እኒኦ፣ ግዛዕ እኒኦ፣ ውላድ እኒኦ፣ ከመይ ገይረ በቃ ከሽፍኖ ይከኣልኩን። ቅርሽለ ብዙሕ ኮይኑ። እማ ኣነ ልብለካ፣ እማ ኣነ ልትሸለምኮ ሽልማት ሒዘ ኣይከድን። እሱ ልኻዮ ቅርሺ ኣይወሰድኩን። መን ዳ ወሲዶ? ናብኡ እኮ በቲነ። ኣብኡ የልሓድጎሉ እዞም ሙዚቀኛታት። እሞ ምልክቱ ክነግረክ ከም ዝነደረፍኩ ኣብ ጸጋምኪ እየ መፂአ፣ ከምዚ ናሽሓሻ ከም ብትን፣ ብትን፣ ብትን የብለልኪ። ሽዑ ኣነ ሕዚ ከምዚ ህይወተይ ልብተን ኣይመሰለንን፣ ተረዲኹም? ማማ ኣይትሰሓቕ። ሽዑ ኣብቲ መስተ ኮንካ ኣብቲ ኣበይ ማጸንሕኻ ማለት እዩ እስከ ከዚ? ኧረ በይዛ ከይትብሃል፣ ሄይ፣ በስመ ኣብ። ኣበይ ነበርካ ማስካ ከዚ? ንዓኺ ውሑስ ስለ ዝኾነ እኮ እየ ክትስሕቕ። ኖ፣ ኖ፣ ኣይኮነ፣ ማለት ኣይኮነ። ኧረ ማርያም ሰብ ላርእየካ እዩ። ሄኖክ፣ ኣታ ሄኖክ፣ ንዓ ዶ? ንዓ ዶ? ኧረ ብማርያም ኣታ ወዲ። ብእውነት ንፕራንክ ኢልካ ዝተፈጠርካ ሰብ ኣሳ ግን። ኧረ በስመ ኣብ። ብኽያት። እሺ። ዝኸኣልኪ ምስለ፣ በቃ፣ ተለይኽእልኪ ተመርዓዊ። ማን ተመርዓውኒ። ጥሪያ ኔቱ ለነገር ትውድእ ኣላ እዛ ጥሪ ኸዓ፣ ሓቀይ? ለነገር ግዜ ኣለካ እዩ ጥርኻ፣ ኸባ ሽምግልና ምናምን መርዓ ግዜ ኣምዛ። ትኸይድ እሺ። ኖ፣ ኖ፣ ኣነ ሲ ዝሸለምኩ ሕዘይ ወርደ ይፈልጥ እየ። ሓቀይ እየ፣ ማርያምን። እሞ እዞም ባንዶች ደሞ ተኾይኖም ንላዕሊ ነገር ኣለዮም። ንኣኑ ከም ሰይቲ እኮ ተባኢሰ። ብሰንኪ እዚ ቅርሺ። ኣበይ እማ ጸኒሕካ እስካብ ከዚ እንድሓም? ተሰኪፈ፣ ሽልማት ዶ ምለሰለይ፣ ብጣዕሚ ከይምሰከፍ ሕዚ ደኣ ኣማራጺ እየ እምበር። እማ ኣነሲ ኣይወሰድኩይ። እሞ ወይ ንዕ ምዛረብለይ ወይ ንዓኺ ምንም ኣይኮነትን እኮ እታ ቅርሺ ወላ። እንታይ እዩ እሞ እቲ ኩነታት? ከምቲ ነገር እኮ 400 ፓውንድ እና ናይ ዞማይ ነይሩ። ካብኡ 10,000 ገለ ዝኾን ዘይቆጸርኩ ቅርሺ ድማ ሸሊመያ ሽዑ ናይ መስተ ተራሲና እንተረዳህና። ኣበይ? ዝናትማል ድዩ? ናይ ኾነ ናይ ባርዳስ። ኣዲስ ኣበባ። ፓስፖርት ወፅእ ኸይዳ። ሺካ ቀለለ በቃ ሸፍሽ። ፈተኪ እየ ለሕዝ ደዊልካ ምንጋር ይከኣል። ሕዝስ በቃ ሓንቲ ማንዳ ዲኹ ኣብ መድረክ ወፂኣ ምስ ደረፈት ተራሲና ተረዲኻና። ማንዳ ዲኹ ካሰ ሰቲኻ ዲኻ ነይራ? ሰትየ ነይረ ደረቕ ሰትየ ይፈልጥ ምሽ። ሰስተ ንስ ከይደ በቲ ነይረ ጥቅሽ። ካብ እሳ ድማ ሱቕ ኢላ ክንዲ ኣኽለኒ ትብል። ኣበይ ኣኽለኒ ክብለካ እሞ ኣዳደሩ። ኣንቲ እንደንገልጻ ድሓር ንደዋወልማ ኣነ ክረጋጋዕዋ ክሓስብ። ኣነ ወስደ ይፈልጢ ካብ መድረክ ከም ዝድለኹ ከዓ ይሓድጎ እየ ድኸር ወስደ ይፈልጢ። ድሕሸን ምዃን ኮይኑ ከለለ ምስ ማልዳ ለካ ውግዕዋ። ወይ ሽዑ ይኣኽለካ ኣይትሸልመን እኮ ክትብል ነይረኪ። ጻንቆል ኣነ ሸልምከዋ። ኣይትሰሓቕ፣ ማርያም ከይትሰሓቕ። ብሰንኪ ተባኢሰኒ ኢኹ። ተረዳና? ቆልዓ ህፃን ቆልዓ ኣለት ንዓዚ የብልዕ ቁስ ናብዚ መድረክ ወፂኣ ሽልም ሳይትብሎ። ተኾነ ትስከፍ ኢኽኒ ኢኺ። ትስከፍ እየ ነይርኪ ተኾነ። ስሕቅ ይኾነ። ማርያም፣ ኣነ መሃሜለ ክርእየካ ከም ትሽል። ብማርያም ክበቃ። ኣረ ብማርያም፣ ብማርያም። ኣረ ብማርያም፣ ኣረ ፍሽል። ብማርያም። ኣረ ሰብ ላርእየና። ካሜራ ፍራንክ። ኣይ፣ ክላ። ኣይ፣ ኣይ። ከባድ ሰብ ብጣዕሚ። እሺ። ኤኒወይ፣ ክቡራትን ክቡራን ተኸታተልትና ናይ ሎማዓንቲ ፕራንክ ቪድዮና ነዚ ትከታተልዎ ጸናሕኩም ይመስል ነይሩ። ዩቱብ ቻነል ናይ ያዳ ሰብስክራይብ ብምግባር ኣስታት 80,000 ኣከባቢ 78 ምናምን ነይረን። እንድዒ እዛ ቪድዮ ክትበጽሐኩም ከላ ክንደይ ሰብስክራይብ ከም ትበጽሕ እምበር ሰብስክራይብ ግበርዎ። 100,000 ኣእትውዎ። ሲልቨር በቶን ይሓዝ። 20,000 ኣከባቢ ሰባት እዮም ቀሪሞ ነይሩ። ሰብስክራይብ ግበርዎ፣ ላይክ እውን ሃብዎ። ያው ንዕኡ ጥራይ እኳ ኣይኮነን፣ ንዓና እውን ላይክ ሰብስክራይብ እንተሃብኩምና ምንም ኣይጽግመናን እዩ። ሕራይ ዶ? ኣብሽር። ሰብስክራይብ ግበሩ እቱም ሰባት፣ ባዕታይ እዩ። ሰብስክራይብ ገዛኹም መፅእ ዶ ግን ሰብስክራይብ፣ ሰብስክራይብ ግበር ክብለኩም። ያማን ሰብስክራይብ ተውሕዱልና ኣለኹም ኣቱም ላይክ እውን ሃብዋ። ኤኒወይ፣ ክቡራትን ክቡራን፣ ከምቲ ኩሉ ግዜ ንብሎ ኣብ ቀጻሊ ቪድዮ ክሳብ ንራኸብ ብዘለኹሞ ናይ ዓለም ዳርቻ ሰላም ኩኑለይ። ባይ።